ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሰል ክላስ እምበኣር ከመይ ጌርና ብሓፂር ኣገባብ ፎርማት ፔይንተር ንዕዘብ ክንርኢ ኢና። ንሱ ንምንታይ ይጠቕመና እንዳ ከዓ ክንርኢ ኢና። ኣብዚኣ እንትርእይዋ እንተደኣ ሃልዮም ኣብዛ ፓርት 4 ዝተፈላለየ ዓይነት ቅዲ ኣሎ። ቀዳማይ እቲ ዝነውሐ ዴት ሌይንግ ኣሎ፣ ድሕር ደኣ ርኢናዮ። ካልኣይ ብቁፅሪ ዝተሰነየ ኣሎ። ሳልሳይ ብቁፅርን ፊደልን ዝተሰነየ። ድሕር ደኣ ንሕና ሕጂ ንኣብነት ነታ ቀዳመይቲ ኮንትሮል ኢልና፣ ኮንትሮል A ጌርና ሕብሪ ሰኪምናያ ንበል። ንኣብነት ሕብሪ ሰኪምናያ ንበል። እንደገና እቲ ናታ ባክግራውንድ ኣመዓራሪናያ ንበል። ሌይኣውት ንኣብነት ኣብ ታሕቲ ክንመፅእ ኢና። ንዓኣ ምእንቲ ክነመዓራሪ ኣብቲ ናይ ሆም ንኸይድ፣ እቲ ናታ ባክግራውንድ ንቕይረላ። ከም ትሪእዎ ኣለኹም B ክንገብሮ ኢና፣ ዕብይ ዝበለ ኢታሊክ። እንደገና ኖ፣ B ክንገብሮ ኢና፣ ምኽንያቱ እንተ ዕብይናያስ ቦታ ውሕደ ኣሎ። ኦኬ፣ እዚ ዝተወሰነ እኹል እዩ ንባዕሉ ንስለ ኣብነት ስለ ዝኾነ። ኦኬ፣ ሕጂ እታ ቀዳመይትን እተን ካልኦት ዝተረፋን ከም ትሪእወን ዘለኹም በበይነን ኮይነናና ኣለዋ። ሕጂ ካብ ነንኩለን ሓደ ብሓደ፣ ምናልባት ከዓ ድሕር ደኣ ዘይተኣደኑ እንተኣሽሙ ሃልየና፣ ካብ ንኩለን ሓደ ብሓደ ንዕርየን ነፀባብቐን። እንታይ እስከ ንገብር? ንቕድም ናብዛ ሰሌክሽን ንገብር፣ ነታ ዝደለናያ ፎርማትን ዘለዋ። ንዓ ከይድና እንታይ ንገብር? ኣብዚ ናይ ፔይንተር ድብል ዘሎ ኣብኣ መፂና ፎርማት ፔይንተር ድብል ዘሎ ክሊክ ንገብር። ሕጂ እምበኣር ሒዝዎ ኣሎ እቲ ቅዲ ናቱ ማለት እዩ። እንተደሊና ሓደ ብሓደ ክንገብሮ ንኽእል ኢና፣ ከም ትሪእዎ ኣለኹም ሓደ ብሓደ እንዳኸድና። እንተዘይደሊና ከዓ እንታይ እስከ ንገብር? እዚኣ ሓንቲ ኣገባብ እያ፣ ሓንቲ ክሊክ እንዳገበርና። እንተኮይኑ ከዓ እንታይ ንገብር? ክሊክ ጌርና ክሳብ ዘድልየና ሰሌክሽን ጌርና ፍንው ተቢልናዮ። ሰሌክሽን ጌርና እንድሕር ደኣ ፎርማት እንድሕር ደኣ ኢልናዮ፣ ንኣብነት፣ ኦኬ፣ ሰሌክሽን ንገብር፣ ፕሪንተር ንብል፣ ሽዑ ከይድና ኣብታ ተድልየና ሰሌክሽን ጌርና ኦፕ ተኢልናያ ኩሉ ቅየር ኣሎ ማለት እዩ። ከም ትሪእዎ ኣለኹም ኩሉ ቅየር ኣሎ ማለት እዩ። እቲ ናቱ ፎርማ እዚ ሕጂ እዚ XX ኮይኑ ዘሎ ንምንታይ እስኪ? ኣብዚ ቦታ ስለ ዝወሓደ እዩ። ቦታ ስለ ዝወሓደ ከምዚ ጌርና ነዚኣ ክነግፍሓ ንኽእል ኢና። እንተዘይኮይኑ ከዓ ክንታ ተደለያ ቦታ ንክትወስድ ምእንቲ ደብል ክሊክ ንገብር፣ እታ ዝደለያ ቦታ ትወስድ። ትሪእዎ ኣለኹም እምበኣር ብሓፂር ኣገባብ ትቕየር። ሕጂ ንኣብነት ኣብ ነፍሲ ወከፈን ክንቅየር ንኽእል ኢና ማለት እዩ። ንኣብነት ኣብዚ፣ እዚ ናይ ላዕለዋይ ወገን ናቱ እቲ ናይ ላዕለዋይ ወገን እሱ እቲ ቅዲ ክንቀድሖ ደሊና ንበል። ኣብዚ መፂና ፕሪንት ንብል። እምበኣር ኩሉ ክንቀድሖ ኢና ክሳብ ታሕቲ ዘሎ። እምበኣር ከም ትሪእዎ ኣለኹም ብሓንቲ ግዜ ኩሉ እቲ ዘለዎ ቅዲ ፅሕፈት ኩሉ ነገሩ ይቕዳሕ ኣሎ ማለት እዩ። ክልተ ዓይነት ኣገባብ ርኢና። ሓንቲ ብሓንቲ ርኢና። ንኣብነት ከም ትሪእዎ ኣለኹም ሓንቲ ብሓንቲ ርኢና። እንደገና እንታይ ከ ርኢና? ሓንቲ ብሓንቲ ከም ትሪእዎ ኣለኹም። እንደገና እንታይ ርኢና? ሰሌክሽን ጌርና ከዓ ፔይንተር ንብሎ። እምበኣርከስ ኣብዚኣ እያ ዘላ።